ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ቆሎሴ ምዕራፍ 3 ቁጽሪ 16። ንእግሪ መንገደይ ክልተ ነገር እየ ዝገብር ዘለኹ። ሓደ ቃል ኣምላኽ ንምሃር ኣሎና፣ ካልኣይ እቲ ንቃል ኣምላኽ ከነጽንዖ ከሎና ግራማቲካል፣ ሂስቶሪካል፣ ሬቶሪካሊ ዝበሃል እቶም ቅዲ ኣጸሓሕፋ ኣተረጓጉማ መጽሓፍ ቅዱስ እሱ እውን ንእግሪ መንገደይ የርእየኩም ኣለኹ። እዚ ምስ ጠፍአ፣ እዚ ጠጠው ምስ በለ፣ ኣልዕል ኣቢልካ ቃል ኣምላኽ ብጅል ኣቢልካ ከም ዝመሰለካ ዓይነት መግለጺ ሓሳብካ ገርካ ምጥቃም ምስ ጀመረ፣ ን1000 ዓመት ወንጌል ጠፊኡ ግዜ ጸልማት ጸኒሑ እዩ ማለት እዩ። እዚ ምስ ተመልሰ እዩ ምቕናዕ መጺኡ። በዓል ሉተር ናብኡ እዮም ተመሊሶም። ቅድም እቶም ኣይሁዳውያን እዮም ጀሚሮምዎ። ኣብ ፈረንሳይ ዝነበሩ ኣይሁዳውያን እዮም ቃል ንቃል ክትርጎም ኣለዎ መጽሓፍ ቅዱስ ኢሎም። ካብኡ ደሓር ቀስ ኢሉ ናብ ቤተ ክርስቲያን መጺኡ፣ እቲ ምቕናዕ መጺኡ ማለት እዩ። ስለዚ እሱ ኣብ ዘይሃለወሉ ግዜ ክርስትና እንተ ኣባና፣ እንተ ኣብ ደቅና፣ እንተ ኣብ ደቂ ደቅና ክጠፍእ ምዃኑ ካብቲ ታሪኽ ክንመሃር ኣሎና። በቲ ትኽክል ኣተረጓጉምኡ እንተ ደኣ ተተርጒሙ ኸኣ፣ ሉተር እንታይ እዩ ዝብል ነይሩ? ነቲ ኣንበሳ ሲ ክትሕልዎ ኣየድልየካን እዩ። ስእልካ ክትፍንዎ ጥራሕ እዩ ዘለካ። He knows how to defend himself። ስለዚ ቃል ኣምላኽ ባዕሉ ከመይ ገይሩ ንገዛእ ርእሱ ክከላኸል ከም ዘለዎ ይፈልጥ እዩ። ነንበሳ ከም ትፍንዎ ልክዕ ከምኡ ጌርካ ጥራሕ እዩ ክፍኖ ዘለዎ። ክፍኖ እንተ ደኣ ኮይኑ ኸኣ፣ እቲ ቃል ንቃል ኣተረጓጎማ መጽሓፍ ቅዱስ ሒዝና ምምሃር እዩ ማለት እዩ። ስለዚ በቲ ሓደ እዚ ይርእየኩም ኣለኹ ንእግሪ መንገደይ ማለት እዩ። ሆፕፉሊ ካብቶም መንእሰያት ገሊኦም ይሕዝዎ እሞ ይቕጽል። ካልኣይ ከኣ እቲ መዝሙር ኣብቲ ቃል ኣምላኽ ብኸመይ እዩ መዝሙር ዝወሃብ? ብኸመይ ኢና ንቕበሎ? እንታይ ምስ ገበርና ኢና መዝሙር ክንቅበል ንኽእል? እቲ መዝሙር ከ ብኸመይ እዩ ዘገልግለና? ካብቶም ዝነግሩ ክፍሊ ጽሑፋት እዚኣ ሓንቲ እያ። ስለዚ ነቢብና ጸሊና ክንቅጽል ኢና። ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም ይብል። እግዚኣብሔር ኣምላኽ መስገን። እዛ ጥቕሲ እዚኣ ኣብ ሰለስተ ሓረጋት ክንከፍላ ንኽእል ኢና። እታ ቀዳመይቲ ሓረግ ትማሊ ርኢናያ ኣሎና። ቃል ክርስቶስ መሊኡ ይሕደርኩም እዩ ኢሉና። ግን ክነግረና ከሎ ንዓኣ እታ መሊኡ ትብል ቁሩብ ግዜ ኣይወሰድኩላን። ሕጂ ብመዝሙርን ውዳሴን ብመንፈሳዊ ቅኔን ንሓድሕድኩም ኣስተምህሩን መዓዱን ትብል ሓሳብ ሒዝናያ ክንከይድ ኢና። ኣብቲ ትግርኛ ናታ ብኹሉ ጥበብ ትብል ምስታ መሊኡ ይሕደርኩም እዮም ኣተሓሒዞምዋ ዘለዉ። ምስኣ ድያ ትኸይድ ወይሲ ምስዛ ሕጂ ንብላ ዘለና ሓረግ እያ ትኸይድ? ኣብ ማእከል እቶም ተምሃሮ መጽሓፍ ቅዱስ ተዘራርብ እያ። ቀሰ ኢልና እናረኣናያ ክንከይድ ኢና። ኣነ ምስዚኣ እያ ትኸይድ ዝብል ምስቶም ከምኡ ዝብሉ እየ ዝሰማማዕ። ብኹሉ ጥበብ ንሓድሕድኩም እናመሃርኩምን እናመዓድኩምን ብመዝሙርን ብውዳሴን ብመንፈሳዊ ቅኔን ዝብል ሓሳብ እዩ ዘለዎ። ስለዚ እቲ ቀዳማይ ካብዚ እንሪኦ እታ ትማሊ ዝረኣናያ እታ ትእዛዝ ምስ ተኣዘዝናያ፣ ቃል ክርስቶስ መሊኡ ኣባና ምስ ሓደረ፣ እቲ ኣባና ዝሓደረ ቃል ክርስቶስ ደራኺ ሓይሊ ቅንኣት ኣብቲ ውሽጥና ይዓዪ እዩ። እቲ ኣብ ውሽጥና ዝገብሮ ግብሪ ምድራኽ ከኣ ሓደ ርእሱ ዝገልጸሉ መገዲ መዝሙር እዩ ማለት እዩ ነግረና ዘሎ። ቃል ኣምላኽ ኣብ ውሽጥና ምስ ሓደረ፣ ብሓቂ ከምቲ ቃል እግዚኣብሔር ኣምላኽ ዝብሎ ኣባና እንተ ደኣ ሓዲሩ፣ እቲ ኣባና ዝሓደረ ቃል ኣምላኽ ልክዕ እዚ ዘሎ ፓራለል ወይ ከኣ ጎኒ ጎኒ ምስቲ ኣብ ኤፌሶን ምዕራፍ 5 ዘሎ ትማሊ ዘንበብክዎ እዩ። መንፈስ ይምላእኩም ኢሉና ኣሎ። ልክዕ እቲ መንፈስ ምስ መላኣና ኣብቲ ውሽጥና ዝድርኽ ሓይሊ ከም ዝኸውን፣ ከምኡ ከዓ እቲ ቃል ኣምላኽ ኣብ ውሽጥና ምስ ሓደረ ኣብ ውሽጥና ኮይኑ ይዓዪ እዩ። እዚ ኣብ ቀዳማይ ተሰሎንቄ ምዕራፍ 2 ቁፅሪ 13 እውን ተነጊሩና ኣሎ። ከምቲ ኮይንዎ ዘሎ ቃል ኣምላኽ ጌርና ምስ ተቐበልናዮ ኣባና ኮይኑ ይዓዪ እዩ። ከምቲ ኣብ ዕብራውያን ምዕራፍ 4 ቁፅሪ 12 ኢሉና ዘሎ ቃል እግዚኣብሔር ህያው እዩ፣ መስለጢ ኸዓ እዩ። እቲ መስለጢ ኢልዎ ዘሎ ቃል ኢነርጊያ ዝብል ክኸውን ከሎ፣ እታ ኢነርጂ ትብል ቃል ካብኡ ዝመፀት እያ። ሲምፕሊ ይዓዪ እዩ፣ ግብሪ ይገብር እዩ ማለት እዩ። ቃል ኣምላኽ ይዓዪ እዩ፣ ግብሪ ይገብር እዩ። ካብቲ እቲ ቃል ኣምላኽ ኣብ ውሽጥና ምስ ዓየየ ዝገብሮ ግብሪ ሓደ ኸዓ መዝሙር ካብ ውሽጥና ይፍልፍል እዩ። ስለዚ መዝሙር መንእሰይ ከለኻ ትዝምሮ፣ እናዓበኻ ክትከይድ ከለኻ ከዓ ትገድፎ ኣይከውንን እዩ። ኣባና ከምኡ እዩ ዝረኣይ ማለት እዩ። እናዓበና ክንከይድ ከለና እናገደፍናዮ፣ እናገደፍናዮ፣ እናገደፍናዮ ንኸይድ፣ ፅቡቕ ኣይኮነን። ዝያዳ እኳ ደኣ እናዓበና ክንከይድ ከለና ቃል ኣምላኽ ዝያዳ ኣባና እናሓደረ ይኸይድ። ቃል ኣምላኽ ኣባና ዝያዳ እናሓደረ ክኸይድ ከሎ ንገዛ ርእሱ ብመዝሙር እዩ ዝገልጽ። እግዚኣብሔር ኣምላኽ መስገን። እቲ መዝሙርና ኣብዛ ክፍሊ ፅሕፍቲ እዚኣን ኣብ ኤፌሶንን ኣንፈቱ ኣብ ክልተ ዘቕንዐ ምዃኑ ነጊሩና ኣሎ። ክንዝምር ከለና በቲ ሓደ ገጹ ንህዝቢ ኢና ንዝምር ኢሉና ኣሎ። ኣብዚ ቀሰ ኢልና እናረኣናዮ ክንከይድ ኢና። ንሓድሕድኩም ኣስተምህሩን መዓዱን ኢሉና ኣሎ። ስለዚ መዝሙርና ሓደ ኣብ ህዝቢ ኣምላኽ ዝዓለመ እዩ። ኣንፈቱ ኣብ ህዝቢ ኣምላኽ ዘቕንዐ እዩ። ንህዝቢ ኣምላኽ ዝኸውን መልእኽቲ ዝዛረብ እዩ። ካልኣይ ኣብኡ ተነጊሩና ከም ዘሎ እቲ መዝሙርና ብልብኹም እውን ብጸጋ ንኣምላኽ እናዘመርኩም ኢሉና ኣሎ። እቲ ካልኣይ ኣንፈቱ ናብ ኣምላኽ ዘቕንዐ እዩ። ብመሰረቱ ማሕበር ክርስቶስ ኣብ ሰለስተ ኣብ ኣርባዕተ ኣንፈቱ ዘቕንዐ ኣገልግሎት እዩ ዘለዋ። እቲ ሓደ ኣገልግሎታ ናብ ኣምላኽ ዘቕንዐ እዩ። ኩሉ ምህሮ መጽሓፍ ቅዱስ ጥቕልል ኣቢልካ ክረኣይ ከሎ ኣብ ማእከል እቶም ተምሃሮ መጽሓፍ ቅዱስ ብዙሕ ይዝረበሉ እዩ። እቲ ኣንደርላይን ፐርፐስ እንታይ እዩ? The main idea እንታይ እዩ ክበሃል ከሎ ንኣምላኽ ምኽባር እዩ። መጽሓፍ ቅዱስ ጥቕሊሉ ኩሉ ክነግረና ከሎ እቲ the underlying እቲ ፐርፐስ ናብ ትምህርቲ መጽሓፍ ቅዱስ is his glory፣ ክብሪ ኣምላኽ እዩ። ዝገበርና እንተገበርና ኩሉ ተጠቕሊሉ እግዚኣብሔር ኣቦ ምእንቲ ክኸብር እዩ እዩ ዝብለና። ካልኣይ እቲ ኣገልግሎት ንኣንፈቱ ናብ ውሽጢ ገጹ ዘቕንዐ ክኸውን ከሎ ንምህናጽ ስጋ ክርስቶስ እዩ። ንምህናጽ ስጋ ክርስቶስ ዝገበርና እንተገበርና እቶም ዘገልገልናዮም ካብቲ በጺሖምዎ ዝነበሩ ደረጃ ዕብየት ንሕና ብምግልጋልናስ ገለ ነገር ክውስኹ እዩ። ብውልቂ ደረጃ እውን ብደረጃ ማሕበር እውን ክውስኹ ንምህናጽ እዩ፣ ንምንዳቕ እዩ፣ ንምዕባይ እዩ። እቲ ሳልሳይ ኣንፈቱ ነቶም ኣብ ደገ ዘለዉ ወንጌል ንምብጻሕ ንምዝርጋሕ እዩ። እቶም ኣብ መጽሓፍ ቅዱስ ኣብ ሓድሽ ኪዳን ዘለዉ ኣገልግሎት ህልውና ማሕበር ናይ ኣመንቲ ኣብ ገጽ ምድሪ ምንባርና ዕላማ እንታይ ምዃኑ፣ ኣገልግሎትና እውን ኣንፈቱ ናበይን ናበይን ኣቢሉ ዘቕንዐ ምዃኑ ኸይድና ክንርእዮ ከለና ኣብዚኦም ክጠቓለል ይኽእል እዩ። ራብዓይ ግና ኣብቲ እንነብረሉ ሕብረተሰብ ጨው ምድሪ ብርሃን ዓለም ክንከውን እዩ። ማለት እታ መንግስቲ ኣምላኽ ሲ ኣብቶም ዝደሓኑ ጥራሕ ዘይኮነስ ኣብቶም ዘይደሓኑ ሕብረተሰብ እውን ገለ ነገር ትጸልዎ ጽልዋ ክህልዋ ኣብቲ ንሰርሖ ቦታታት ብምሉእ። ስለዚ ኣብዚ እቲ መዝሙር ንኣንፈቱ ናብ ክልተ ከም ዘቕንዐ ክንሕዞ እደሊ። ብዝኾነ ይኹን ኣብ ክንሰግድ ክንመጽእ ከለና፣ ኣብ ኣምልኾ ክንመጽእ ከለና፣ ብደረጃ ማሕበር እዚ ክሕሎ ይግባእ። ክንዝምር ክንመጽእ ከለና እዚ ክሕሎ ይግባእ። እቶም ንዝምሮም መዝሙራት ኣየኖት እዮም ንህዝቢ ዝዛረቡ? ኣየኖት እዮም ከ ንኣምላኽ ዘመስግኑ? እንተስ እቲ መንፈስ ኣምላኽ ኣብቲ ውሽጥና እናደረኸና ብንገብሮ ዓይነት ምድላው፣ እንተስ ንሕና ባዕልና ብንገብሮ ምድላው እዚ ክካተት ይግባእ። መጽሓፍ ቅዱስ እዩ። ክንየው እቲ ጽሑፍ ክንከይድ ኣይንኽእልን ኢና። እንተኸድና ኸኣ ዘባል ዓይነት ኣገልግሎት ኢና ነገልግል። ስለዚ ናብ ኣምላኽ ዝቐንዐ፣ ናብ ኣምላኽ ዝቐንዐ ክኸውን ከሎ ንኣምላኽ ኢና ንዛረቦ። ቅዱስ ኢኻ ንብሎ፣ ቅዱስ እዩ ክንብሎም ንኽእል ኢና ንሰባት፣ ግን ንዕኡ ኢና ንዛረቦ። ንዕኡ ንውድሶ ማለት እዩ። እግዚኣብሔር ኣምላኽ መስገን። ስለዚ ነዛ ሓረግ እዚኣ እታ ንጉባኤ ወይ ከዓ ንሓድሕድና ንዛረበላ እያ ትዛረብ። እታ ካልኣይቲ ሓረግ ኣቐሚጠያ ዘለኹ ንዳሕራይ ተመሊሰ ዝሪኣ ከዓ እታ ንኣምላኽ ኣንፈቱ ናብ ኣምላኽ ዘቕንዐ መዝሙር ብዛዕባ ኣብዚ ክነግረና ከሎ፣ እቲ ናብ ህዝቢ ዝኸውን ብኹሉ ጥበብ ንሓድሕድኩም እናመሃርኩምን እናመዓድኩምን ኢሉና ኣሎ። ቁሩብ ግዜ ውስድ ኣቢልና ክንሪኦ ኢና። ብኹሉ ጥበብ ኢሉና ኣሎ ኣብዚ። ብኹሉ ጥበብ ክብል ከሎ እታ ቀዳመይቲ ክንምልሳ ዘሎና ሕቶ ኣብዚ፣ ብኹሉ ጥበብ ቃል ኣምላኽ መሊኡ ይሕደርኩም ዝብል ትርጉም ሓዚላ ድያ ኣብዚ ወፊራ ዘላ? ወይሲ ብኹሉ ጥበብ መሃሩን መዓዱን ዝብል ትርጉም ሓዚላ እያ ወፊራ ዘላ? እሳ ክንፈልጣ ኣለና። ብኹሉ ጥበብ ቃል ክርስቶስ መሊኡ ይሕደርኩም ዝብል ትርጉም ሓዚሉ ከም ዘሎ ኣብዚ ቦታ እዚ ጌርና እንተ ደኣ ወሲድናዮ፣ ቃል ክርስቶስ ኣባና ክሓድርሲ እንታይ ዓይነት ጥበብ ኢና ክንጥቀም ዝብል ሕቶ ይስዕብ ማለት እዩ። ብኹሉ ጥበብ እቲ ኣብ ውሽጥና ዝሓደረ ቃል ኣምላኽ ንሰባት ክንምህርን ክንምዕድን ይነግረና ከም ዘሎ ገይሩ እንተ ደኣ ጌርና ወሲድናዮ ኸኣ፣ ኣብቲ ኣገባብ ኣነጋግራ እቲ ቃል ጥበብ ክህልወና እዩ ዝነግረና ዘሎ። ነቲ ሓሳቡ ርእይ ኣቢልናዮ ክንከይድ፣ እታ ጥበብ ትብል ቃል ኣብ ሓድሽ ኪዳን ክልተ ትርጉማት ኣለዋ። ሓደ፣ እቲ ጥበብ ዝብል ኣብ ሓድሽ ኪዳን ዘሎ ኩሉ ምኽሪ ኣምላኽ፣ ካብ ሕሉፍ ዘለኣለምነት ጀሚሩ ክሳዕ መጻኢ ዘለኣለምነት እግዚኣብሔር ቅድሚ ምዝራት ዓለም ንኣና ካብ ምሕራዩ ጀሚሩ ንምስሊ ወዱ ኢየሱስ ክርስቶስ መሲልና ከቢርና ኣብ ቅድሚኡ ንነብሮ ብምሉኡ ኣባና ክገብሮ ንዝመደቦ ውዱእ ምኽሪ ኣምላኽ፣ ጥበብ ኣምላኽ ይብሎ። ኣብ ቀዳማይ ቆሮንቶስ ኣሎና ምዕራፍ 2፣ ቀዳማይ ቆሮንቶስ ምዕራፍ 2 ካብ ቁጽሪ 6 ጀሚርና ከነንብቦ ንኽእል ኢና። እምበኣርስ ኣብ ማእከል እቶም እኹላት ጥበብ ንዛረብ ኢና። ሓዝዋ ኢኹም፣ ንሳታ ጥበብ እያ። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና እንዛረብ ዘሎና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብን ኢና። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን፣ እንተዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም ዝብል እናበለ ይቕጽል። ስለዚ ጥበብ ኣምላኽ ክንብል ከለና በቲ ሓደ ሸነኹ ቅድሚ ምስራት ዓለም ኣትሒዙ እግዚኣብሔር ንዓና ንኽብረትና ክገብሮ እየ ኢሉ ዘውፅኦ ውፁእ መደብ ምኽሪ ኣምላኽ ማለት እዩ። እዚ እቲ ደሓር ነቶም ሃዋርያትን ነቢያትን ሓድሽ ኪዳን ብመንፈሱ ገሩ ዝገለጸሎም ኣብ ሓድሽ ኪዳን ተጻሒፉ ዘሎ ኩሉ ምኽሪ ኣምላኽ። ቅድሚ ምስራት ዓለም ሓረየና ኢሉ ዝጅምሮ፣ ከመይ ኢልና ከቢርና ኣብ ቅድሚ ክርስቶስ፣ ኣብ ቅድሚ ኣምላኽ ንክርስቶስ መሲልና ክንነብር ከም ዘለና ዝዛረብ፣ ነዚ በቲ ሓደ ገጹ ጥበብ ኣምላኽ ይብሎ እዩ ማለት እዩ። ስለዚ ጥበብ ክብል ከሎ እቲ ቃል ኣምላኽ ሕውስውስ ከይብለና፣ በቲ ካልኣይ ገጹ ግና ጥበብ ክብለና ከሎ፣ ከምቲ ኣብ ያዕቆብ ምዕራፍ 1 ቁጽሪ 5 ዘሎ፣ ብእምነት ምስ ደሓንናን ምስ ጸደቕናን፣ እታ እምነትና ኣብዚ ምድሪ እዚ ክንነብር ከለና ትፍተን እያ። ናይ ሓቂ እምነት ድያ ናይ ሓቂ እምነት ኣይኮነትን ክትፍለጥሲ ብዙሕ ፈተናታት ይገጥመና እዩ። እታ ናይ ሓቂ እምነት ፈተና ኣየጥፍኣን እዩ። ሓዊ ንወርቂ ወይ ከዓ ንብሩር ኣይህምኾን እዩ። ዝያዳ ወርቂ ወይ ከዓ ብሩር ምዃኑ እዩ ተኾሊዑ ካብቲ ካልእ ተፈልዩ፣ ካብ ዝኾነ ይኹን ካልእ ዝተሓወሶ ርስሓት ተፈልዩ ዝወፅእ እምበር፣ እቲ ሓዊ ኣየጥፍኦን እዩ። ፈተና ከዓ ንእምነት ኣየጥፍኣን እዩ። እምነት በቲ ፈተና ብዝሓለፈት መጠን ወይ ብዝሓለፈት ቁፅሪ ዝያዳ ጀኒወን እምነት ምዃና እናተጋህደት እያ ትረኣይ። በቲ ፈተና ክንሓልፍ ከለና ግና ኩላትና ንዋላእ ኢና። ኣምላኽ ገዲፉኒ እዩ ንብል። ኣብ ርእሲኡ ኸዓ ዝኾነን ዘይኮነን ዝድለን ዘይድለን ውሳኔታት ንውስን ኢና ኣብቲ ግዜ ፈተና ክንከውን ከለና። ዓቕልና ስለ ዝጸበና ክንሓስቦ ዘይግብኣና ንሓስብ፣ ክንዛረቦ ዘይግብኣና ንዛረብ፣ ክንገብሮ ዘይግብኣና ኸዓ ንገብር ኢና። ኣብቲ ግዜ ፈተና ከሎና እታ እምነት እውን እናተጋህደት ምእንቲ ክትከይድ፣ እታ ትዕግስቲ እውን ሙሉእ ግብረ ምእንቲ ክትገብርሲ፣ ሽዑ ዓቕሊ ኣጽቢብና ብዓቕሊ ጽበት ዘይተደለየ ነገር ምእንቲ ከይንገብር ጥበብ ተድልየኩም እያ ኢሉና። ስለዚ እታ ጥበብ፣ እዛ ዓይነት ጥበብ እዚኣ ነቲ ዝፈለጥናዮ እቲ ፍቓድ ኣምላኽ፣ ምኽሪ ኣምላኽ ክንነብረሉ ከለና፣ እቲ ፈተና ኸዓ ኣይትኽእሎን ኢኻ፣ ኣይትወጾን ኢኻ ክብለና እዩ ዝመጽእ ማለት እዩ። ኣይትሓልፎን ኢኻ ክብለና እዩ ዝመጽእ። እቲ ፈተና ከምኡ እዩ። ወይ ከዓ ኣምላኽ ምሳኻ የሎን፣ ኣይሓልየልካን እዩ። እቲ ኣሚነዮ እየ ትብሎ ዘለኻ ሲ ስቕ ኢሉ ኣፍኣዊ እምበር ኣብቲ ሪል ኩነታት ክበጽሕ ከሎ ዝዓዪ ኣይኮነን ኢሉ ኣብ ኣምላኽ ዘሎና እምነት፣ ኣብ ቃል ኣምላኽ ዘሎና ርግጽነት ክንጠራጠር፣ ክንዋላእ፣ ዘተናተኻኢልዎ ኸዓ ካብ እምነት ክንወጽእ ክገብረና እዩ ዝመጽእ እቲ ፈተና። ስለዚ ኣብ ከምዚ ዝመሰለ ዓይነት ህልዋት ወይ ኩነታት ክንረኽባ ከለና ንገዛእ ርእስና ዘየድሊ ውሳኔ ምእንቲ ከይንወስን፣ ጥበብ ለምኑ ኢሉና። እታ ያዕቆብ እየ ዝሪኣ ዘለኹ ማለት እዩ። ምዕራፍ 1 ቁጽሪ 5፣ ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ ክወሃቦ እውን እዩ ኢሉና። ከየስተሓፈረ ኢሉና ኣሎ ብዚ ትግርኛና። ምናልባሽ ከመይ ጌርኩም ከምቲ ርድእዋ እንድዒ እታ ከየስተሓፈረ ተተርጒማ ዘላ ቃል ከይነዓቐ፣ ከየናሸወ። እዚ እውን ኣይትኽእሎን ኢኻ ከይበለ፣ ነዚ እውን ኣይትፈልጦን ኢኻ ከይበለ፣ ነቲ ዝለመንካዮ ንኹሉ ዘድልየካ ዘበለ ነቲ ኩነታት ከሕልፈካ ዝኽእል ኣብቲ ግዜ እቲ ነቲ ፈተና ብኸመይ ክትሓልፎ ከም ዘለካ ዘዕጥቐካ፣ ትኽክል ውሳኔ ክትውስን ዝገብረካ ጥበብ ኣምላኽ እዩ ዝህብ፣ ብልግሲ እዩ ዝህብ ኢሉና። እዛ ዓይነት ጥበብ እዚኣ ከምታ ኣብ መጽሓፍ ምሳሌ እውን ዘሎ፣ ከምታ ንጉስ ሰሎሞን እውን ዝተዋሃበቶ ዓይነት ጥበብ እያ። ነቲ ዝፈለጥካዮ ፍልጠት ኣብ ጥዑምን ዘይጥዑምን ዝመስል ኩነታት ምስ ኣተኻ ትኽክል ውሳኔ ክትውስን፣ እቲ ትኽክል ምርጫ ክትመርጽ ዘኽእለካ ጥበብ እዩ እቲ ሓደ ኣብ መጽሓፍ ቅዱስ ዘሎ። ስለዚ እዛ ሕጂ ኣብዛ ኣብ ቆሎሴ ዘላ ብኹሉ ጥበብ ኢሉና ዘሎ ነየነይተን እያ ትገልጽ ዘላ ንዝብል ሕቶ ክንምልሶ፣ ናብቲ ቆሎሴ ከይድና ቅድም እንተ ደኣ ርኢናያ፣ ኣብቲ ምዕራፍ 1 ንረኽባ ኢና። እታ ቃል ንመጀመርታ ቁጽሪ 9 ኢና ረኺብናያ። ስለዚ ንሕና ኸኣ ካብታ ዝሰማዕናላ መዓልቲ ጀሚርና፣ በቲ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ኢሉና ኣሎ። ኣብኡ ረኺብናያ ኣሎና። ደሓር ኣብቲ ምዕራፍ 1 ኣብኡ ቁጽሪ 28፣ ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ኸነቕሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና ኢሉና ኣሎ። ስለዚ እታ ምዕራፍ 3 ዘላ ብኹሉ ጥበብ ትብል ልክዕ ከምዛ ምዕራፍ 1 ቁጽሪ 28 ዘላ እያ። እቲ ዝነግረና ዘሎ ኸኣ እቶም ዝሰምዑኻ ዘለዉስ ከም ዝቕበልዎ ገይሩ ነቲ መልእኽቲ ዘመሓላልፍ ኣገባብ ዝገልጽ ጥበብ እዩ ዝነግረና ዘሎ። እቲ ሓቂ ሓቂ ስለ ዝኾነ ጥራሕ ኩሉ ሰብ ይቕበሎ እዩ ማለት ኣይኮነን፣ እሱ እዩ ዝነግረና ዘሎ ማለት። ስለዚ እሳ ጥራሕ ኢለ ሕጂ ኣብዚኣ ክንደኣ ተዛሪበ ክኸይድ እየ ማለት እዩ። ስለዚ ምስ ኣንስቲ ክትዛረብ ከለኻ ናይ ገዛእ ርእሱ ናብ ኣንስቲ ክኣቱ እቲ መልእኽትኻ ዝተፈለየ ጥበብ የድልየካ እዩ። ናብ ቆልዑ እንተ ደኣ ኮይኑ ናብ ቆልዑት ክኣቱ፣ ኣብ ቲኔጀራት እንተ ደኣ ኮይኑ ናብ ቲኔጀራት እቲ መልእኽቲ ንኽኣቱ፣ ኣብ ኣረግቶት እንተ ደኣ ኮይኑ ኣብ ኣረግቶት ክኣቱ፣ ኣብ ሰብኡት እንተ ደኣ ኮይኑ ከዓ ናብ ሰብኡት ክኣቱ ጥበብ የድልየካ እዩ። እዚ እቲ ዝነግረና ዘሎ ቃል ኣምላኽ መሊኡ ሓዲሩና ኣሎ። እቲ ኣባና መሊኡ ዝሓደረ ቃል ኣምላኽ ከዓ ንገዛእ ርእሱ ብመዝሙር ክግለጽ ይደሊ ኣሎ፣ ይድርኸና ኣሎ። ሓደ እቲ መዝሙር ከዓ ኣንፈቱ ናብ ሰብ። ስለዚ ክንዛረብ ጥራሕ ኣይኮንናን ንመጽእ፣ እቲ ዝተዛረብናዮ ሰባት ክቕበልዎ ንደሊ ኢና። ኣብ ሰባት ክኣቱ፣ ኣብኦም ክሓድር ንደሊ ኢና። ግን ብኹሉ ጥበብ ሲ መዝሙር ክንዝምር ከለና ብኹሉ ጥበብ ናብቲ ህዝቢ ክበጽሕ እንተ ደኣ ኮይነስ እንታይ ዓይነት ጥበብ እዩ ዘድልየና? ሕጂ እቲ ዓው ምባል ትፈትዎ እንዲኹም፣ እቲ ሳውንድ ሲስተም። ሕጂ ኣነ ኦልረዲ እቲ ከበሮ እዝነይ ባተር ክገብረኒ ይጅምር። ስለዚ ንድሕሪት እናገጽ እናኸድኩ ይኸይድ ማለት። ስለዚ ኣጸቢቕኩም ዓው እንተ ደኣ ተቢልኩሞ ከዓ መዝሙር ክሳዕ ዝውዳእ ዘይክመጽእ ይኽእል እየ ቤተ ክርስቲያን ማለት እዩ። ብኹሉ ጥበብ እቲ መልእኽቲ ንሱ እዩ፣ እቲ ትሕዝቶ ንሱ እዩ። ግን ሜክ ሹር እቲ ዝሰምዓና ዘሎ ህዝቢ መልእኽትና ይበጽሕ ከም ዘሎ ኣብኡ። ንሕና ኣብቲ መድረኽ ኮይንና ምዝማርና ወይ ከዓ ዝኾነ ይኹን ነገር ምግባርና ዘይኮነስ ናብ ህዝቢ ኣቢሉ ኣንፈቱ ዘቕንዐ እንተ ደኣ ኮይኑ ኣገልግሎትና ዕላምኡ ሃሪሙ እዩ እንብል እቲ መልእኽቲ ናብቲ ህዝቢ ምስ ዝበጽሕ ጥራሕ እዩ። ኣብኡ እንተዘይበጺሑ ትርጉም የብሉን። ስለዚ እታ ብኹሉ ጥበብ ኢሉና ዘሎ ኣብዚ ነቲ መልእኽትና እነመሓላልፈሉ መገዲ እያ ትገልጽ ዘላ። ክልተ ኣብዚ ኣለዋና ኮኦርዲኔት ዝኾና ፓርቲሲፓል ክሎዝስ ወይ ከዓ ክልተ ኣወሃሃድቲ ሓረጋት ኣለውና። ብዛዕባ ናብ ህዝቢ ክኸውን ከሎ ብኹሉ ጥበብ ኢሉና ኣሎ። ብዛዕባ ናብ ኣምላኽ ክኸውን ከሎ ኸዓ ብጸጋ ኢሉና ኣሎ። ስለዚ ንሳተን እየን መንጽር ንመንጽር ተመናጺረን ዘለዋ። ክንሪኦ ከለና ነቲ ትርጉም እውን ክንርድኦ ይሕግዘና እዩ። ንህዝቢ እቲ መልእኽትና ወይ ከዓ እቲ ትሕዝቶ እቲ መዝሙር ንህዝቢ ክኸውን ከሎ ብኹሉ ጥበብ ኢሉና ኣሎ። እቲ ኣብ ምስኣ ተመናጺራ ዘላ ንኣምላኽ ክኸውን ከሎ ኸዓ ብጸጋ ኢሉና ኣሎ። ንሱ ንዳሕራይ ክንሪኦ ኢና። ስለዚ እታ ብኹሉ ጥበብ ኢሉና ዘሎ ኣገባብ ኣመሓላልፋ መልእኽትና እዩ ዝነግረና ዘሎ ማለት እዩ። እቲ ትሕዝቶ ትማሊ ርኢና ኣለና፣ ቃል ክርስቶስ እዩ። ኣባና ሓዲሩ ኣሎ። እቲ ኣባና ሓዲሩ ዘሎ ናብ ደገ ክወፅእ፣ ብኣና ገይሩ ክወፅእ እግዚኣብሔር ክጥቀመልና ይደሊ። መዝሙር ከዓ ይህበና እሞ ክንዝምር ከለና ብኹሉ ጥበብ እናመሃርኩም ኢሉና። ግሳዊ ቅፅል እያ ወይ ከዓ ፓርቲሲፕል እያ። ብመዝሙር ንምህር ኢና ይብለና ኣሎ ማለት እዩ። ንምህር ኢና። እታ ኣብዚኣ ናብ ምምሃር ተተርጒማ ዘላ፣ ተዘውቲራ ናብ ምምሃር ትትርጎም ቃል እያ። ዲዳስኮ ትብል ቃል እያ። እታ ቃል ምምሃር፣ ትሕዝቶ ትምህርቲ ምምሕልላፍ፣ ትሕዝቶ ትምህርቲ ካባኻ ኣብ ካልእ ምስራፅ፣ ትሕዝቶ ትምህርቲ ካባኻ ብምዝራብ ናብ ካልኦት ምእታው ምስኳዕ ዝብል ሓሳብ እዩ ዘለዎ። ስለዚ ክንምህር እንተ ደኣ ኮይንና ቅድም ትሕዝቶ እቲ ትምህርቲ ክህልወና ይግባእ። እቲ ትሕዝቶ እቲ ትምህርቲ ከመይ ጌርና ከም ንረኽቦ ክነግረና ከሎ ኣብ ቲቶስ ከይድና እንተ ደኣ ርኢና፣ ቲቶስ ምዕራፍ 1 ቁፅሪ 9፣ ንሱ በቲ ጥዑይ ትምህርቲ ምእንቲ ክምዕድ፣ ነቶም ተቓናቐንቲ እውን ምግናሖም ምእንቲ ክከኣሎስ፣ በቲ ጥዑይ ቃል ምህሮ ይጽናዕ። ቃል ምህሮ ትብል ቃል ኣላ። ምህሮ ተተርጎመት ናውን እያ። እዛ ናውን ኣብዚ ዘላ ወይ ከዓ ስም እያ። እታ ኣብዚ ዘላ ስም ምህሮ ተተርጊማ ዘላ። እቶም ተምሃሮ መጽሓፍ ቅዱስ ክልተ ኣምር ኣለዎ እዮም ዝብሉ። ሓደ እቲ ቀዳማይ ኣምር፣ ኣምር ተገብሮ ወይ ከዓ ፓሲቭ። ኣምር ተገብሮ ወይ ከዓ ፓሲቭ ክኸውን ከሎ ትሕዝቶ ትምህርቲ ዝብል ትርጉም እዩ ዘመሓላልፍ። ካልኣይ ኣምር ገቢር ወይ ከዓ ኣክቲቭ። ብመልክዕ ኣምር ገቢር ከም ዘሎ ጌርካ እንተ ደኣ ተወሲዱ ከዓ እቲ ምህሮ ግብሪ ምምሃር ጌርካ ምምሃር፣ the act of teaching ዝብል ሓሳብ እዩ ዘመሓላልፍ። ኣብዚ ከዓ እቲ ኣምር ተገብሮ ዝብል ትርጉሙ እዩ ሓዚሉ ዘሎ እቲ ምህሮ። ስለዚ ትሕዝቶ ትምህርቲ፣ እቲ ኮንተንት፣ እቲ ቲቺንግ ዝብል ሓሳብ እዩ ዘለዎ። ነቲ ኤጲስቆጶስ ዝበሃል ወይ ከዓ ዝብሎ ዘሎ ሰብኣይ ክምህር ክብለና ከሎ ቅድም ተምሃረ፣ ካልኦት ዝመሃርዎ ትሕዝቶ ትምህርቲ ከም ዘሎ፣ ነቲ ትሕዝቶ ትምህርቲ ዝፈልጦ፣ ፈሊጥዎ ከዓ ንሱ ዘመሓላልፎ ዝብል ሓሳብ እዩ እቲ ሓሳብ ዝነግረና ዘሎ። እቲ ትሕዝቶ ትምህርቲ ከመይ ኣቢሉ ከም ዝመፀ ክንሪኦ ከለና ኣብቲ ምዕራፍ 1 ቁፅሪ 1፣ ጳውሎስ ባርያ ኣምላኽን ሃዋርያ የሱስ ክርስቶስን ብእምነት ሕሩያት ኣምላኽ ብፍልጠት ሓቂ እውን ምስ ኣምልኾ፣ በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት ኢሉ። ቁፅሪ 3 ብቕድሚታን ብድሕሪታን ሕንጻጽ ኣለዋ። ረኣይዋ ኢኹም፣ ኣብ ሓጹር፣ ኣብ ቅንፍ ማለት እዩ። ኣብቲ ሓድሽ ኪዳን ትግርኛ ንሓደ ጥቕሲ ብቕድሚቱን ብድሕሪቱን ንውሕ ዝበለ ሕንጻጽ ክገብረሉ ከሎ ኢን ብራኬት ማለት እዩ። ናይታ ኣብ ቅድሚኣ ዘላ ዝተባህለት ሓረግ ትርጉም ኣብቲ ኣብ ሓጹር ኣትዩ ዘሎ ሓሳብ ተገሊጹ ኣሎ። ስለዚ ተስፋ ናይ ዘለኣለም ህይወት ቅድሚ ዘመናት ዘለኣለም፣ ተስፋ ናይ ዘለኣለም ህይወት ማለት ይብለና ኣሎ ቁፅሪ 3፣ ብትእዛዝ ኣምላኽ መድሓኒና በቲ ንኣይ ሕድሪ ዝሃበኒ ስብከት ገይሩ ብግዚኡ ንቓሉ ገለጾ። እቲ ትሕዝቶ እቲ ትምህርቲ ቅድም እግዚኣብሔር ኣቦ እዩ፣ ቅድሚ ዘመናት ዘለኣለም። መዲብዎ። ትሕዝቶ ትምህርቲ እምነት ክርስትና እንታይን ከመይን ካበይ ክሳዕ ኣበይ ክኸውን ከም ዘለዎ እግዚኣብሔር ኣቦ ባዕሉ እዩ ወሲንዎ። ነቲ እግዚኣብሔር ባዕሉ ዝወሰኖ ኸኣ ክውስኖ ከሎ ብመዐቀኒ ባህሪ እንታይነቱ እዩ ተዓቂኑ። That's why ኣብቲ ትምህርቲ ክርስትና ፈጺምና ሜስ ኣፕ ክንገብር ዘይብልና። ብኔቸር ኣምላኽ ዝቖመ እዩ። ንሱ እዩ እቲ ትምህርቲ ክርስትና ከምዚ ክኸውን ኢሉ ተገይርዎ፣ እቲ ዝገበሮ ዘበለ ኸኣ ምስ እንታይነት ባህሪ ዝሰማማዕን ዝወሃሃድን ትሕዝቶ ትምህርቲ እዩ። ምስ ኩሉ እንታይነቱ ብፍጹም ዝገጥም ትምህርቲ እዩ። ነዚ ኸኣ ኢልና ሃዋርያ ጳውሎስ ንዓይ ንጳውሎስ ተገሊጹለይ ኢልና። ስለዚ ኢና ኣብ ትምህርቲ ሃዋርያት ንብል። ኣምላኽ ነቲ ትሕዝቶ ትምህርቱ ነቶም ሃዋርያት ሓድሽ ኪዳን ገሊጹሎም። እቶም ሰረትቲ ሃዋርያት፣ እዞም ሕጂ ሃዋርያት ሃዋርያት ኢና ንብል ዘለና ማለት ኣይኮንኩን ማለት እዩ። ኣብታ መጽሓፍ ርኢኹም ኣለኹም ሓቀይ፣ እቶም ሰረትቲ ሃዋርያት ዝብሉን ዝበሃሉን ኣብ እቶም ሃዋርያት ዝብሎም ሓድሽ ኪዳን ዘለዉ ኣብ ኣርባዕተ መደባት ከም ዝምደቡ ኣብኡ እቲ መጽሓፍ ኣንቢረ ኣለኹ። ኣንብብዎ ኢኹም። እዚ ሓውና ፓስተር ሳምሶን መን እዩ ዝበሃል ደበሳይ ግን ጸሪፍኩም ኣሎ ኣብኡ። ካብ ህዝብና ክትሓብኦ እንተ ደኣ ደሊኻ ሓደ ነገር ስጸሓፎ ኢሉ ኣሎ። ኣይተንብቡን ኢኹም ኢሉና ኣሎ ማለት እዩ። ኣነ ኣይኮንኩን ንሱ እዩ ኢሉ። ስለዚ ኣብ ርሑቕ ዓዱ ኣበይ ከይትረኽብዎ ደኣ እምበር። ስለዚ ኣንብብዎ ኣብኡ ኣሎ ማለት እዩ። ብዛዕባ እቶም ሰረትቲ ሃዋርያት ኢና ንዛረብ ዘለና። ንዓቶም ገሊጹ ኣሎ። ደሓር ኣብ ቁጽሪ 4 ምስ ወረደ ናብ ቲቶስ ብሕብረት እምነት ናይቲ ሓቂ ወደይ ካብ እግዚኣብሔር ኣቦናን ካብ ጎይታና መድሓኒና የሱስ ክርስቶስን ጸጋን ሰላምን ምሳኻ ይኹን። ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ እግዚኣብሔር ኣቦ ንጳውሎስ ገሊጹሉ። ጳውሎስ ንቲቶስ ምሂርዎ። ቲቶስ ከኣ ነቲ ኤጲስቆጶስ፣ እቲ ኤጲስቆጶስ ከኣ ከምኡ። ስለዚ ትሕዝቶ ትምህርቲ ኣሎ፣ ካብ ኣምላኽ ዝጀመረ እናተመሓላለፈ እናተመሓላለፈ ዝመጽእ እሱ እቲ ቃል ኣምላኽ ዝነግረና ዘሎ። እግዚኣብሔር ኣምላኽ ይመስገን። ስለዚ ንሓድሕድኩም እናመሃርኩም ኢሉና ኣሎ። ብመዝሙር ንምህር ምዃንና እዩ ዝነግረና ዘሎ። ቅልጥፍ ኢለ ሕልፍ ኢለያ ክኸይድ እየ። ክንዝምር ከለና ንምህር ኢና። ዋል እቲ ትምህርትና ቅኑዕ ተዘይኮነኸ፣ እቲ ሒዝናዮ ዘለና ትምህርቲ ቅኑዕ ተዘይኮነኸ፣ ቅኑዕ ዘይኮነ መዝሙር ንዝምር። ሕጂ ገሊኹም ኣእማን ከይትድርብዩለይ ደኣ እምበር፣ መዝሙር ሰላም ኣሎ። ንመንግስቲ ሰማያት ብከነኣን መሲሉ ዘመሮ። ከነኣን ምሳሌ ናይ መንግስቲ ሰማያት ተደኣ ኮይና፣ ኣብ ሰማይ ምስ ከድና ኣጋንንቲ ክህልዉ እዮም፣ ውግእ ክህሉ እዩ ማለት እዩ። ናይ ወስልያን ምንቅስቃስ እቲ ሓዉ መን ቻርለስ ዝዘመሮ መዝሙር ኸኣ 6000 መዝሙር እዩ ዘሚሩ። ካብተን 6000 መዝሙር ክሳዕ ሕጂ ንዝምረን ምናልባሽ ካብ ሽዱሽተ ይበዝሓን እየን። ትራንስ ጀነሬሽን ዝኸይድ መዝሙር ንወለዶ ዝሰግር ብዙሕ መዝሙር ክትዝምሩ ትኽእሉ ኢኹም። እቲ ካልእ ወለዶ ኩሉ ምስ ረኣየ ግን ካብዘን መዝሙርኩምሲ ቁም ነገር ዘለወን እዚኤን ጥራሕ እየን ኢሉ እዩ እቲ ወለዶ ፈራድ ዳኛ ኮይኑ እናዘመሮ ሒዝዎ ክኸይድ ከሎ፣ እዚ ካብ ወለዶ ናብ ወለዶ ዝሰግር ኣብሊዕኒ ኣስትዩኒ ካብ ምባል ዝሓለፈ ኣብቲ ምህሮ እምነት ክርስትና ተሰረተ መዝሙር ካብተን ዝዘመርኩመን እዚኤን እየን ረኺበ ዘለኹ ኢሉ እዩ። ንዐን ሒዝወን ዝኸይድ እቲ ወለዶ ማለት እዩ። ሕጂ ንሱ ሰብኣይ እዚ ኣምላኽ ምእንታይ ክመውት ክንደይ ዘገርም እዩ ኢሉ ሓደ ዘሚሩ ኣሎ ማለት እዩ። ኣምላኽ ዶ መውት እዩ? እቲ ኢሞርታል ምእንታይ ክመውት? ኢሞርታል ማለት ባይ ዴፊኒሽን ዘይመውት ማለት እዩ። ኢሞርታል ዶ መውት እዩ? ሓደ ሓውና እታ መዝሙሩ ምስቲ መጽሓፍ ቅዱስ ዝኸይድ ትምህርቲ ዘይከይድ ኣለዎ። ስለዚ በዓል ኣነ ኸዓ ፈራሓት ኢና። ኳሕ ከብሎ ኣይደለኹን ማለት እዩ። ግን ምሳይ ናብ ክዝምር ጸዊዐ እሞ ኣነ ክሰብኽ እሱ ክዝምር፣ ድሓር ክነገልግል ቀኒናሲ ባዕሉ ከዛውረኩም ኢሉ ሒዙ ምስ ከደ፣ እታ ከምዚኣ ዝዘመርካያሲ ቢብሊካል ኣይኮነትን ኢሉ። ድሓር ክዛረብ ፈቲኑ። ደይ ኣነስ ፈሪሐካ እምበሪ። እቲ መዓቢትኻ እንኳዕ በላ እምበር። ኣይለየ ማለት እዩ። ስለዚ እቲ ትሕዝቶ ማተርስ፣ እቲ ዜማ ጥራሕ ኣይኮነን። ብመዝሙር ንምህር ኢና። ክንምህር እንተ ደኣ ኮይንና ኸዓ እቲ ጥዑይ ትምህርቲ ክኸውን ኣለዎ። እቲ ጥዑይ ትምህርቲ ኸዓ ኦል ዘ ዌይ ካብ ኣምላኽ እናተመሓላለፈ ኣባና ዝበጽሐ ክኸውን። እቲ ትምህርቲ እምነት ክርስትና ከምቲ ኣቐድም ኣቢለ ዝበልክዎ እቲ ዲዛይን ዝገበሮ እግዚኣብሔር እዩ። ካብኡ እናወፀ ብዝኾደ ቁፅሪ ከዓ ናይ ገዛእ ርእስና ሃይማኖት ኢና ንገብር። ስለዚ እናመሃርኩም ኢሉና ኣሎ። ሓደ። ካልኣይ እናመዓድኩም እውን ኢሉና ኣሎ። እታ ኣብዚኣ ናብ ምምዓድ ተተርጒማ ዘላ ቁሩብ ግዜ ውስድ ኣቢለ ክሕልፍ እየ። እታ ቃል ምምዓድ ትርጎም ቃል እያ። ብክልተ ቃላት ዝቖመት ቃል እያ። ቅድም እታ ቀንዲ ጉንዲ እታ ቃል ኖውስ ትብል እያ። እታ ኖውስ ትብል ቃል ግሪኽ ልቦና፣ ካብ ናይ ኣእምሮ ኮግኒቲቭ ንላዕሊ ናይ ሞራል ኮምፓስ ዝገልጽ ሓሳብ እዩ ዘለዋ። ቅኑዕን ዘይቅኑዕን ዝመም እዩ። ኣብ ቅድሚ ኣምላኽ ይኹን ኣብ ቅድሚ ሰባት ቅቡልን ዘይቅቡልን፣ ቅዱስን ዘይቅዱስን ክፈልጥ ዝኽእል። ኣብ ሓደ ነገር ምስ በጻሕኻ፣ ኣብ ሓደ ቀራና መገዲ ምስ በጻሕኻ፣ ወይ ከዓ እታ ትኸዳ ዝጸናሕኻ መገዲ ናብ ክልተ ትምቀለካ ዓይነት ምስ ኮነት፣ ክትውስን ከለኻ፣ እቲ ፍቓድ ኣምላኽ ኣብዚ ውሳኔ እዚ ኣየናይ እዩ ኣብ ቅድሚ ኣምላኽ ቅቡል ዝኾነ? እቲ እግዚኣብሔር ኣምላኽ ኣነ ክገብሮን ክኾኖን ዝደልየኒ እንታይ እዩ ዝብል ንኽትፈልጥ ዝገብረና፣ ብዛዕባ ሓጢኣትን ርኽሰትን ጥራሕ ዘይኮነሲ፣ ልቦና ይህልወና። እታ ቃል ክትርእይዋ እንተ ደኣ ደሊኹም፣ ኣብ ዕብራውያን ምዕራፍ 5፣ ኣብ ዕብራውያን ምዕራፍ 5፣ ቁጽሪ 13ን 14፣ ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። እታ ፍቱን ተተርጒማ ዘላ ምኩር ትብል ቃል እያ። ኤክስፐሪያንስድ። እቲ ቆልዓ ብናይ ጽድቂ ነገር፣ እታ ነገር ተተርጒማ ዘላ ቃል፣ ቃል ትትርጎም ቃል እያ። ብቃል ጽድቂ ኤክስፐሪያንስድ ኣይኮነን። ማለት እቲ ቃል ጽድቂ ከመይ ከም ዝዓዪ ብተመክሮ ኣብ ህይወቱ ኣይጠዓሞን። ካብኡ ብወጻኢ ኣብቲ መጽሓፍ ከም ዘሎ ሰሚዕዎ ኣሎ። ብኹነታት ክትሓልፍ ከለኻ ብህይወትካ ከመይ ገይሩ ከም ዝዓዪ ግና ብተመክሮ ግና ኣይጠዓሞን ዝብል ሓሳብ እዩ ዘለዎ። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦናኦም ዘላምዱ ብጹሓት እዩ። እታ ልቦና ተተርጒማ ዘላ ቃል ኣብዚ እታ መዓድዎም ወይ ከዓ እናተመዓዓድኩም ተተርጒማ ዘላ እታ ቀዳመይቲ ክፋል ናይታ ቃል ኖውስ ትብል ንሳ እያ ማለት እዩ። ልቦና ጽቡቕን ክፉእን ዝፈልጥ ዝመሚ። ኣብዚ ኸዓ ብፍላይ እቲ ኣብ ቅድሚ ኣምላኽ ቅቡል ዝኾነን ቅቡል ዘይኮነን ዝብል ሓሳብ እዩ ዘለዎ። ናብቲ ቆሎሴ ተመሊሰ ኣለኹ። እታ ካልኣይቲ ክፋል እታ ቃል ከኣ TTM ትብል ክትከውን ከላ ምትካል፣ ምእታው። ስለዚ እታ ቃል ምምሓር ተተርጒማ ዘላ ልቦና ምስኳዕ ዝብል ትርጉም እዩ ዘለዋ። ልቦና ምስኳዕ። እቲ ቃል ኣምላኽ ኣብ ውሽጥና ምስ ኣተወ፣ ኣባና ምስ ሓደረ፣ ካባና ደራኺ ኮይኑ ክወፅእ ከሎሲ፣ በቲ ሓደ ንዘይፈልጥዎ ክፈልጡ ንምህር፣ ካልኣይ ከኣ ውሳኔታት ክውስኑ ከለዉ ትኽክል ውሳኔ ንክውስኑ ከለልዩ፣ ክፈልዩ፣ ክመምዩ ዘኽእሎም ልቦና ንሰኹዓሎም። እዚ ኣብ ብዙሕ ነገራት ንገብሮ ኢና። እቲ ቃል ኣብ ሓድሽ ኪዳን ሸሞንተ ግዜ ጥራሕ እዩ ዘሎ። ለባም ምግባር፣ ልቦና ኣቲኻ ምቕማጥ ዘስምዕ ሓሳብ ኣለዎ፣ ወይ ከዓ ልቦና ምስኳዕ ዘስምዕ ሓሳብ ኣለዎ። እቲ ቃል ቅርብ ኢልና ክንርእዮ ከለና፣ ብፍላይ እቲ ናውን፣ እቲ ግሲ ሸሞንተ ግዜ ኣብ ሓድሽ ኪዳን ኣሎ። እቲ ናውን ግና ኣብ ሓድሽ ኪዳን ሰለስተ ግዜ ኣሎ። ኣብ ኤፌሶን ምዕራፍ 6 ቁፅሪ 4 ወለዲ ብፍላይ ከዓ ኣቦታት ንደቆም ድሕሪ 13 ዓመት፣ ድሕሪ 14 ዓመት ዋላ ሓንቲ ክትገብሮም ኣይትኽእልን ኢኻ። ክንዳኻ እዮም ፊዚካሊ። ኣይረድ እምበር እቶም ገሊኦም እውን ገለ ስለ ዝኸውን እቲ ማስላቶም ዋላ ተዓፅሞም እውን ቁሩብ ጉንስ ተቢሎምኻ ሕቖኻ ቋዕ ክብል ይኽእል እየ ማለት እዩ። ልቦና ግን ክሰኹዓሎም ትኽእል ኢኻ። ግዜ ብምሕላፍ እቲ ዝተመኮርካዮ፣ እቲ ዝፈለጥካዮ፣ እቲ ዝጠዓምካዮ ናብቶም ኣመንቲ ክርስትያናት ከዓ ንሱ እቲ ቃል ኣምላኽ ዝነግረና ዘሎ። ስለዚ ንሓድሕድኩም ኢሉና ኣሎ። እናመዓድና ብመዝሙር ንመዓዓድ፣ ንሓድሕድና ንመሃሃር ኢና። ቅልጥፍ ኢለ ክኸይድ እየ። ነዚ ብኸመይ ኢና ንገብሮ ክብለና ከሎ፣ ብመዝሙርን ብውዳሴን መንፈሳዊ ቅኔን ኢልና። ስለዚ እቲአን ንሓድሕድኩም መሃሩን መዓዱን ኢልና ዘሎ ፓርቲሲፕል እየን ዘለዋ። እቶም ተምሃሮ መፅሓፍ ቅዱስ እዞም ከምኡ ዝመሰላ ፓርቲሲፕል ሓደ ሓደ ግዜ ከም ትእዛዛዊ ዓንቀፅ ወይ ከዓ ኢምፐራቲቭ ሙድ ከም ዘለዋ ገይሮም ይወስድዎም እዮም። ኣብዚ እውን ከምኡ ገይሮም እዮም ወሲዶምዎ ዘለዉ። ስለዚ ንሓድሕድኩም መሃሩ ኢሉ ኣዚዙ ኣሎ። ቃል ኣምላኽ ኣባና ምስ ሓደረ ንሓድሕድኩም ተመዓዓዱ ኢሉ ኣዚዙ ኣሎ። ከመይ ጌርና ኢና ንዝብል ብመዝሙርን ብውዳሴን ብመንፈሳዊ ቅኔን ቅልጥፍ ቅልጥፍ ኢለን ሰለስቲአን ክንሪአን ኢና። እታ ውዳሴ ተተርጒማ ዘላ ቃል ኣብዚ ዜማ ክትትርጎም ተገባእ። እታ ውዳሴ ትትርጎም ቃል ኣይኮነትን። ተመሊስና ክንሪኣ ኢና። ስለዚ እታ ቀዳመይቲ ብመዝሙር ኢሉና ኣሎ። እታ ብመዝሙር ተተርጒማ ዘላ እታ ሳልሞስ ትብል፣ እታ ሳልም ትብል ቃል ናይ ኣብ እንግሊሽ ዘላ ንሳ እያ ማለት እዩ። እዛ ቃል እዚኣ ብመሰረቱ በጻብዕትኻ ንስልክታት ወይ ከዓ ንኽርታት መሰንቆ ወይ በገና ምህራም ካብ ዝብል ዝመፀት እያ ማለት እዩ። በጻብዕትኻ ንኽርታት መሰንቆ ዲና ንብላ ሓቂ ዋላ ሕጂ እንታይ ኢና ንብል ዘለና? እ? በሎ። ክራር ኢና ንብሎ ዘለና ሕጂ ሓቂ? ሕራይ። እታ ዋጣስ ዋጣ እያ ማለት እዩ። ኣብ በምሓርኛ መሰንቆ ዝብልዋ ንዓ፣ ንሕና ንዓ ዋጣ ኢና ንብላ። ስለዚ ንዝኾነ ይኹን ብክሪ ንዝተረበ በጻብዕትኻ ምህራም ካብ ዝብል እያ እታ ብመሰረታ ክትመጽእ ከላ፣ ብድሕሪኡ ግና ቀስ ብቐስ ንዝኾነ ይኹን ዓይነት መሳርያ ሙዚቃ ምህራም ዘስምዕ ትርጉም ኣለዋ። ካብኡ ሓሊፉ ግና መሳርያ ሙዚቃ ዘሰነዮ መዝሙር ምዝማር ዝብል ትርጉም እዩ ዘለዋ። ስለዚ፣ እቲ ትማሊ ኣሕዋትና ዝዛረብዎ ዝነበሩ ኣነ ኣይርዳእንን እንድዩ፣ ነጥብታት ኖት ክጽሕፍ ወሲደ፣ "You too old፣ ዋላ እውን ክትመሃር እንተደለኻ እውን" ኢለ ኣለኹ ኣብቲ መንጎ ንባዕለይ ማለት እዩ። ግን መጽሓፍ ቅዱሳዊ እዩ ማለት እዩ። It's biblical። እታ ቃል ኣብ ዝላትና ኣብ ቀዳማይ ቆሮንቶስ ምዕራፍ 14 ቁጽሪ 26 ኣላ። ኣብ ኤፌሶን ምዕራፍ 5 ቁጽሪ 18ን 19ን ከኣ ኣላትና ማለት እዩ። እቶም ኣብ ግዜ ሓድሽ ኪዳን ግና ነዛ ቃል እዚኣ መብዛሕትኡ ግዜ ኣብ ብሉይ ኪዳን ይዝመር ንዝነበረ መዝሙር ክዝምሩ ከለዉ ንዑ ክጠቕሱ እዮም። ዳዊት ንዝዘመሮ፣ ሰሎሞን ንዝዘመሮ፣ ሙሴ ዝዘመሮ፣ ኣብ መጽሓፍ መዝሙር ንዘሎ ክጠቕስዎ ከለዉ እዮም በዚ ቃል እዚ ዝጽውዕዎ ዝነበሩ። ኣብ ሓድሽ ኪዳን ግና ኣብ ርእሲ እቲ ምዝማሮም፣ ከምኡ እውን ኣብ ሓድሽ ኪዳን ንዝተዋሃቦም ሓድሽ መዝሙር ንኽጽውዑ እውን ይጥቀምሉ ነይሮም እዮም። ካልኣይ፣ እታ ቃል ብውዳሴ ተተርጒማ ዘላ ቃል ኣብዚ ሂምኖስ ትብል ቃል እያ። ሂም ትብል ካብኣ ዝመጸት ቃል እያ ማለት እዩ። እዚ ቃል እዚ ዜማ ዝትርጎም እምበር፣ ከምዛ ኣብዚ ዘሎ ውዳሴ ዝትርጎም ኣይኮነን። እታ ቃል ንባዕላ ኣብ ኤፌሶን ኣላትና፣ ምዕራፍ 5 ቁጽሪ 18ን 19ን ኣብኡ ዜማ ተተርጒማ ኣላ። ኣብኡ ዜማ፣ ኣብዚ ኸኣ ውዳሴ ተርጒሞምዋ ኣለዉ። ከድኩም ክትርእይዎ ትኽእሉ ኢኹም። እዚ ቃል እዚ እታ ማሕበር እግሪ ክትተክል ከላ፣ ብፍላይ ነቲ ኣብ ዘመነ ሓድሽ ኪዳን ወይ ከኣ ኣብ ዘመነ መጋቢነት ጸጋ ንዝተዋሃብዎም ሓደስቲ መዛሙር ክገልጹ እዮም ዝጥቀምሉ ዝነበሩ። ስለዚ በቲ ሓደ ሸነኽ ትራንስ ጀነሬሽን ዝሰግር መዝሙር እዩ ዝነግረና፣ እቲ ሳልም ዝበሃል። ሕጂ ከመይ ጌርኩም ትርእይዎ ከም ዘለኹም ንስኻትኩም እንድዒ፣ ግን እቲ መዝሙር ኩሉ ንሕዞ ከም ዘየሎና መሽ ትፈልጡ ኣለኹም ሓቂ? ካባኻትኩም ኣብዚ ንቕድሚት ኮይኑ ዝዝምር ሰብ ዘየሎ እንተ ደኣ ኮይኑ፣ ኩላትና ከምዞም ሓደስቲ ኣመንቲ ስቕ ኢና ንብል። እቲ መዝሙር ኣይንፈልጦ ኢና። We don't know። ኣብ ገዛ ክንሻ ኺዱ፣ ኣብ ቅድሚት ጠጠው ኢሉ መዝሙር ዝመርሖም ኣየድልዮምን እዩ። ኣብ ፌዝ መሽን ኪዱ ኣየድልዮምን እዩ። ይፈልጥዎ እዮም። ኣብቶም ካልኦት ወንጌላውያን ኪዱ ሂም ይፈልጥዎ እዮም። ሕሰብዎ እሞ ንቲነኤጀራት ጥራሕ ኢልካ ሓደ መዝሙር ስታይል ክትገብር፣ ንደቂ 20 ንበይኖም ክትገብር፣ ንደቂ 50 ንበይኖም ክትገብር፣ ካብ ደቂ 60 ንላዕሊ ንዘለዉ ንበይኖም ክትገብር። እታ ቤተ ክርስቲያን ጎጃጂልካ ምስ መቓቐልካያ፣ ካብ ኣቦታቶም ዝመሃርዎ ነገር ዘይብሎም፣ ዝወርስዎ ነገር የብሎምን፣ ዘውርስዎ የብሎምን፣ ኣብ ማእኸል ስቕ ኢሎም ኣብ በረኻ ዝተረፉ ዓይነት ወለዶ ገዲፍካ ኢኻ ትኸይድ። ይርዳእኒ እዩ እቲ ቋንቋ ከም ዘይርድኦም፣ ግን ወለዶም ከምልኹ ከለዉ ዘይረኣይዎም ውሉድ ኣየምልኹን እዮም። ንውሉዶም እውን ኣየርእይዎምን እዮም። ስለዚ ሳልም ክህሉ ምግባእ ማለት ካብቶም ቀዳሞት ወለዶ እናተወርሰ ዝኸይድ ዘይጠፍእ ኣብ ርእሲኡ ኸኣ ሂም ከምዚ ኣብዚ ዝነግረና ዘሎ ኩሉ ይግባእ። ኩሉ ሳዕ እግዚኣብሔር ኣብ ውሽጥና ዝገብሮ ሓድሽ መዝሙር ስለ ዝህሉ ንሱ ኸኣ ንቕበል ንዝምር ባላንስድ ግን ክኸውን ኣለዎ። ክርስትናስ ክቕጽል ምዃኑ ውሕስነት ዝህብ። ሳልሳይ ኣብኡ ነጊሩና ኣሎ። ብመንፈሳዊ ቅኔ ኢሉና ኣሎ። እታ ናብ ቅኔ ተተርጒማ ዘላ ቃል ኣብዚ ኦዴ ትብል ቃል እያ። ንእሽተይ ትዝር ከብለላ እየ። እዛ ቃል እዚኣ ንደርፊ እውን ንመዝሙር እውን ትገልጽ ቃል እያ። ንዓኣ ንበይና መንፈሳዊ ዝብል ወሲኽላ ኣሎ። ዜማኣ እውን እታ ቃል ንባዕላ እውን ተዳርየኻያ ፍረ ዘረብኡ ተዘይሰሚዕኻዮ ኣብ መንጎ ጓይላን ኣብ መንጎ መዝሙርን ክትፈልየሉ ዘይትኽእል ዓይነት እያ። ነዚኣ ትገልጽ እታ ቃል። ሕጂ ንዓኣ መንፈሳዊ ዝብል ቅጽል ወይ ከዓ ኣጀክቲቭ ገላጺ ብቕድሚት ወሲኹላ ኣሎ። ዲስካሽን እንተዝህሉ ካብቲ ሓደ፣ ክትዛረቡ ንሓድሕድኩም እንተስ ክትተሃናነጹ እንተስ ክትመዓዓዱ እንተስ ክትበኣሱ፣ ክትዛረቡላ ኣነ ምደለኹ ማለት እዩ። መንፈሳዊ ቅኔ እንታይ ማለት እዩ? ቅድም ቀዳድም እታ መንፈሳዊ ተተርጒማ ዘላ ቃል ኣብዚ ፕንማቲኮስ ትብል ቃል እያ። ካብ መንፈስ ዝመንጨወ፣ ካብ መንፈስ ዝፈልፈለ፣ መንፈስ ዝምንጩ፣ መንፈስ ዝዋኖ፣ መንፈሳዊ ዝእንታይነት ባህሪ እዩ ዘስምዕ ትርጉም ዘለዋ እያ ማለት እዩ። ቅጽል ስለ ዝኾነ ካብቲ መንፈስ ዝመንጨወ ዝብል ሓሳብ ኣለዋ። እቲ ቅጽል ብመልክዕ ተባዕታይ ጾታ ከም ዘሎ ጌርካ እንተ ደኣ ወሲድካ መንፈሳዊ ሰብ እቲ ህይወቱ እዚ ካብቲ መንፈስ ብዝመንጨወ ነገራት እተመልአ ዝብል ሓሳብ ኣለዎ። ንነገራት እንተ ደኣ ኮይኑ ግና መንፈሳዊ ነገር ንብሎ ማለት እዩ። ሕጂ ኣብዚ ብዛዕባ እቲ መዝሙር እዩ ዝዛረብ ዘሎ። ኤግዛክትሊ ነቲ ሕጂ ንሕና ንገብሮ ዘለና እዩ ዝነግረና ዘሎ ማለት እዩ። ብትግርኛ ክንገብር እንተለይና ናይ ትግርኛ ትልሂት ዘለዋ ዓይነት፣ መዝሙር ናይ ትግረ ናይ ብሌን ቀሰ ኢልና ናይ ቤጃ ፈልጥዎም እንተ ደኣ ኾንኩም ናይቶም ካልኦት እውን ሕጂ እሱ ኩሉ ክንገብሮ ንኽእል ኢና። ክንነግሮ ልክዕ ከምቲ ኣብቲ ደገ ዝገብርዎ ከምኡ ዝመሰለ ዜማ ክንገብር ከም ንኽእል እዩ ዝነግረና ዘሎ፣ ዝሕብረና ዘሎ። ግን you make sure መንፈሳዊ ዝብል ቅጽል ኣብ ቅድሚኡ ተሰሪዕዎ ኣሎ። ከመይ እንተኾነ እዩ መንፈሳዊ ዝኸውን? How? ካብቲ መንፈስ ዝመንጨወ ሓደ ክወሃብ ከሎ ባዕሉ እቲ መንፈስ ዝሃቦ እዩ።